سلام نعم كبرات تخاتلتي حراين بار لومي بزعبا بايبال كما جرنا نخفت أطعمون كما يمثل كنرينا سناي مكرتال مجمرتا بايبال حدنا اونلاين تكال اب كاليفورنيا يو اس اي استمسرته كوينو نحنا اونلاين اب نغزالو ወይ ድማ ኣብ ንእዘሉ ከም ትካል ኮይኑ ዘገልግል ናይ ኦንላይን እዩ ማለት እዩ ንኣብነት ሓደ ሰብ ኦንላይን ንብረት ክገዝእ ምስ ዝደሊ እሞ ፔፓል ምስ ዝህልዎ ቀጥታ ነቲ ንብረት ካብ ኢንተርኔት ክገዝኦ ይኽእል ማለት እዩ እዚ ድማ ኣብ ናትና ፔፓል ኣካውንት ዜሮ ባላንስ ከለና ገንዘብ ዘይብልና ማለት እዩ ንብረት ክንገዝእ ንኽእል ፔፓል ኣክንዳና ሓሊፉ እቲ ገንዘብ ናይቲ ንብረት ይኸፍለልና ማለት እዩ እቲ ድኸፍለልና ንብረት ድማ ካብ ናትና ባንክ ድሕሪ 2 ወይ ድማ 3 መዓልቲ ይወስዶ ናይ ፔፓል ጽቡቕ ነገር ድማ እቲ ዝገዛእኻዮ ንብረት ምስ ዘይበጽሐካ ወይ ድማ ዘይ ኣዘዝካዮ ምስ ዝመጸካ ፔፓል ባዕሉ ማለት እዩ ነቲ ገንዘብ ካብቲ ዝገዛእኻሉ ይመልሰልካ ንስኻ ንፔፓል ጥራይኻ ኮንታክት ገብሮ ወይ ድማ ትሕብሮ ማለት እዩ ስለዚ ፔፓል ኣክንዳኻ ኮይኑ ነቲ ገንዘብ ንዓኻ ይመልሰልካ ማለት እዩ ሓራይ እምበር ንኣብነት ኣብ ኢቤይ ኣማዞን ዝኾነ ንብረት ኦንላይን ክትገዝእ ምስ ትደሊ ፔፓል ምስ ዘለዎካ ብዝቐለለ መንገዲ ክትገዝእ ትኽእል ኢኻ ማለት እዩ ከምኡውን ኣየር ቲኬት ናይ ትሬን ቲኬት ብዘይ ፀገም ብፔፓል ክትከፍል ትኽእል حراي بايبال اكاونت نخلوكا انت ክትገብር ዘለካ ወይ ድማ ብኸመይ ኢኻ ፔፓል ኣካውንት ትኸፍት ድማ ሓቢርና ክንሪአና ማለት እዩ ኣብ ጎግል paypal.de ኢልና ንፅሓፍ ብድሕሪኡ ምፅሓፍና ቀጥታ ናብቲ ናይ ፔፓል ዌብሳይት ክወስደና እዩ ማለት እዩ ንሕና ፔፓል ስለ ዘይብልና ኣብዛ ኖይ አንሜልደን ትብል ዘላ ወይ ድማ ሳይን ኣፕ ንብል ማለት እዩ ፔፓል ውልቀ ሰባት ክጥቀምሉ ኽእሎም ወነንቲ ትካላት ድማ ክጥቀሙ ኽእሎም በዚ ምኽንያት ድማ እዩ ፕሪቫት ወይ ድማ ገሸፍትሊሽ ተጻሒፉ ዘሎ ንሕና ሕጂ ፕሪቫት ንብላ ማለት እዩ ምክንያቱ ናይ ፕራይቬት ኢና ክንጥቀመላ ዘለና ኦኬ ኣብዚ ከም ትሪእዎ ዘለኹም መጀመርታ ላንድ ኣሎ ዶችላንድ ጀርመን ማለት እዩ ብድሕሪኡ ስምካ ትጽሕፍ ሙሉእ ስምካ ዘንድሕሮ ዝመጽእ ናትካ ኢሜይል ማለት እዩ ናትካ ኢሜይል ትባ ፓስፖርት ካ ብልክዕ ትባ ኣብዚ እቲ ፓስፖርት ናትካ ክትርስዖ የብልካን ኩሉ ግዜ ፔፓል ክትከፍት ከለኻ ኢሜይል ካን ፓስፖርት ካን ሂብካ ኢኻ ትኸፍት ማለት እዩ ኦኬ ቀጽኢልካ ትቦም ዘለካ ነገራት ድማ እዚኦም ድስዕብ እዮም ብድሕሪ እንታይ ኢና ክንገብር ቴሌፎን ናምበር ናትና ኣድራሻና ብግቡእ ንመልእ ከምኡውን ናትና ገባወስታትን ወይ ድማ ቤርዝደይ ንመልእ ማለት እዩ ኦኬ ኣብዚኣ ክልተ ቦክስ ኣለዋ ክሊክ ክንገብረን ዝግባአና እታ ቀዳመይቲ ካብ ፔፓል እንድሕራ ዝኾነ ቬርቡን ወይ ድማ ኣድቨርታይዝ ዝኾነ ሓድሽ ነገር ካብኦም ደሊኻ ትጥውቓ እንተዘይኮይኑ ነታ ካልአይቲ ብምጥዋቕ እታ ካልአይቲ ግድን ኢኻ ክሊክ ክትገብራ ዘለካ ስለዚ ንቐፅል ኦኬ ሕጂ ኣብ ፔፓል ረጅስተር ጌርና ኣለና ተመዝጊብና ኣለና ማለት እዩ ድሕሪኡ ዝተርፈና እንታይ እዩ ናትና ናይ ባንክ ኣካውንት ምሃብ እዩ ኦኬ ሎስ ጌትስ ምስ በልናያ ኣብዚ ወሲዳትና ኣላ ሕጂ እንታይ ኢና ክንገብር ኣብዚ እቲ ናትና ኢባን ኢና ንህባ ናይ ጀርመን ኩሉ ግዜ ናይ ዶችላንድ ብዲኢ ዝጅምር ዲኢ ማለት ዶችላንድ ያ ከምዚ ጌርና እቲ ናትና ባንክ ኣካውንት ንህባ
ኣብዚ ንመልኦ ማለት እዩ በቃ ብድሕሪኡ ናብ ዝተምፃና ራይ ሕጂ ፔፓል ከፊትና ኣለና 0 ኢሮ ኣለና ወላ ሓንቲ የብልናን ኑል እዩ ዘሎ እታ ፔፓል ከፊትናያ ማለት እዩ ብድሕሪኡ ፔፓል እንታይ ይሰድልካ ምስ ሓንቲ ሳንቲም ገይሮም ኮድ ሰድልካ ማለት እዩ እዚ ኮድ ድማ እቲ ናትካ ኮንታ ኣውሱጋ ኣውፂኻ እተን ሰድልካ 4 ይመስለኒ 4 ወይ 5 ኣብዚ ፔፓል መፂኻ በሽቴቲገን ትገብሮ ማለት እዩ ከመይ ጌርካ በሽቴቲገን ትገብሮ ኣብዚ ትሪእዎ ኣለኹም ኣብዚ ማለት እዩ ብድሕሪኡ በቃ ፔፓል ኣለና ኦንላይን ክንእዝዝ ንኽእል ማለት እዩ እታ ቀንዲ ግን እቲያ ምስ ሓንቲ ሳንቲም ገይሮም ኣብ ናትካ ኮንታ ኣውሱግ ክሰዱልካ ኮድ ኣላ ንሳ እንድሕር ኣተኻያን ምናልባት ሓንቲ ግዜ ክልተ ግዜ ፔፓል ክትእዝዝ ትኽእል ኢኻ ካብ ኢንተርነት ብድሕሪኡ ግን ንዓ በሽቴቲገን ከይገበርካያ ኣይሰርሓልካን እዩ ስለዚ ግድን በሽቴቲገን ክትገብር ኣለካ ማለት እዩ በሽቴቲገን ማለት ድማ ከተራግፀሎም ኣለካ እቲ ባንክ እዚ ወናን ናይቲ ባንክስ ንስኻ ምዃንካ ማለት እዩ ንለማዓን ዘዳለኽዋ ቪድዮ ነዚ ትመስል ኣብ ቀፃሊ ብካልእ ቪድዮ ክሳብ ንራኸብ ሰሰናዩ ቻው فانا عاود شي